أزي دمتهم دمت سلف النهدا إيرترا دمت سلف النهدا إيرترا بحاليوت كفل زينا سلف النهدا إيرترا ناتدالوه سومناوي مالت وتر حموس أب مربب حبريتا إيرين نهدا.com زغر مدبيو أزي دمتهم دمت سلف النهدا إيرترا زي خبركم سمعتي فنو راديو دمت سلف النهدا إيرترا عزو السلامتان سنة منيتنان بمقدام نيلوم قدام شمون تميازيا كلتشين عصر شوعاتنا عم تمرت زهلونا مدبات كنكتات لكم فنونا كم لمود بزينا سلفن سمونا في سامحات زينا مسفلمة مرجع قدفا يكونن أبتحت زبلار أسلي زي تدالو صحف كنقربينا كورا سمعتنا أب فنونا نمزاني كابتوات كتن زيمان تواليدهم هلاو من حبرنا سنة مكتالكم بمعدام ناب فلان مدباتنا المحلال فكم زينا نتفتات سلفي مرحنتات شنفر سلفن هذا إرترا سروع ورحاوي ركباتهم بعلات 3-4 ميازا 2017 كانيعوم مرحنتات متشنافر أبركبهم هلو حفشاون نتفتات سرح زمرحوان شنافرات معباليتاتن أتوكيروم مزيتا يومن من لوات حداو حبريتات شنافر كم دسلاسلو تفليتو أبتاقات أميس ترخبو مرحنتات سلفي دما بشانخوم مالت أبومبر سلفن هذا إرترا تقادالي عبد الرحمن طه عبد المراوي هلو نتفتات سلفن هلو كونتات دنب تقاومن كلاي قباي هقراو بايتو كون مقبار دسلاسلو زلو تعرتاتنا ملكيتو وقتاوي مبرهتات مهابون أبومبر مأكلاي مرحنة سلفي تقادالي عبد العزيز أنوار نزسالو تو عمامات سلفي حبريتا مكفالون حلافي كفلي ودبا سلفي تقادالي إنجينر إدريس نور لمدبات عيون أفتات زمان وزيتاتون جنافر أمريكي بسفيح مقلسي مهابون كمون حلافي خفلي فاينانس سلفي أبزورا فاينانساوي شرحاتين زلوا حبريتا ممقرحون بشان اقتصاتفسي تسروع ركب زغرب حتوتات من لا شومن ناب كفل زين استلاخلنا حبريتا يقلص أب عاد إنجليز بوليتيكاون ودباون سيفيكاون محبرات إيرترا استدالوه زخري خوينا تجور باتخيدو أبتي بعلت 4 ميازا 2017 استغانعي عزوز ناي زخري علت وكلتي سلفن هذا إيرترا أبال مأكلاي مريحين سلفي حو جمال فتون حو يوسف محمدين كم استرخبون ملختي سلفي كم زغربون زمت أن حبريتا أمريكيتو حو جمالين حو يوسف محمدين عمل اختم هنا تجربة أب تاريخ حربين يو تقادلو حزب إيرترا زت سنة إنبيتانت على مجزأتي استرجعت له عود كيناتين تعواتنت حفاش حزب إيرترا زي ترف مقانون زحبره وعلو جغانو مقانون ولا كجباتن تلا من سرعتي كده في تاريخ حزب إيرترا قدرتاتون عم مساس متفائن تجميدو انتهلوه حجوهم بجبراو قال حزب إيرترا تاريخ حزب إيرترا نبنو برون نايكبري بوتون كم زملة زي تراتوري كبلو ملختاوي قالوا متحلافهم استرخ بحبريتا يرد وركم سمعتنا زينا نتفتات سلف خصوم لجانيكم نابسمناوي نتفتات زينا خزغا قركم أب سودان تجو يمزو صنحو 11 إرتراوان كم زتلقو تحبيرو بوليس سودان أبزوبا كسلا تجو يمزو صنحو حانتي تحتي علماء قولعات ركبو مع 11 إرتراوان نوتا خبزوتي راديو دابانغا حبيرا وتم إرتراوان بسجر دوب ناب سودان دهر ميتاوم باسغا غرتي دك سباستشوط بخانو ميمتا راديو غليصا زحالف سمون بوليس بزكايدو سرحيت كا أب كبابي ودي شريفه تتحيزوم دهر مصنحم ناص عوطيوم አለው أب زحالف سمون ون 28 إرتراوان بتمساسالي سرحيت ناص خمزوچو بوليس سودان محبارو يذكر أب دوبات إرتران سودانن بفلاي أب زوبا كسلا ተደጋጋሚ ምጭዋይን መሸጣን ኤርትራውያን ዘረአ ኮይኑ ኣብዚ ሓለፈ ዓመት ጥራይ ኣስታት 2000 ኤርትራውያን ብደላሎ ኣሰጋገርቲ ደቂ ሰብን ከም ዝተሸጡ ኣዛዚ ፖሊስ ከሰላ ሜጀር ጀነራል ያህያ ሓጂ ስሌማን የምልክት ፖሊስ ሱዳን ዘይሕጋዊ ምስግጋር ስደተኛታት ንምዕጋትን መርበባት ኣሰጋገርቲ ደቂ ሰብ ንምቁፅፃርን ስርሒታት የካይድ ከም ዘሎ ብቐጻሊ ይግለጽ እኳ እንተኾነ ኣባላት ጸጥታን ፖሊስን እቲ መንግስቲ ንባዕላቶም ኣብቲ ዘይሕጋዊ ተግባራት ዝተዋፈሩ ምዃኖም ዝውቀሱ መንግስቲ ኤርትራ ብሕቡ ዝሕተሞ ባጤራ ንኣፋና በዳጋ ይዝርግሕ
መንግስቲ ኤርትራ ብሕቡእ ዝሕተሞ ልዕሊ 100 ሚልዮን ዝግመት ተወሳኺ ባጤራ ናቕፋ ናብ ዕዳጋ ይዝርግሕ ምህላው ምንጭታት ሬድዮ ኤሬና ኣቃሊዖም። ባጤራ ናቕፋ ናይ እስታት ዕፅፊ ዝቕባቤ ኣጋጢሞ ምስ ምህላው ምስ ናይ ወፃኢ ባጤራታት መጠን ሸርፊ ዘለዎ ጋግ እውን ካብ ግዜ ናብ ግዜ እናዓበየ ስለ ዝመፀ መንግስቲ ነዚ ጋግ እዚ ንምእላይ ናይ 50 ሚእትን ናይ ወረቐት ባጤራታት ናቕፋ ብብዝሒ ይሕትሙ ናብ ዕዳጋ የዋፍሮ ምህላው ዝበፅሐና ሓበሬታ ኣመልኪቱ። ኣቐዲሙ እውን መንግስቲ ኤርትራ ነዚ ኣጋጢምዎ ዘሎ ምንቁልቋል ዓቕሚ ባጤራን ዝቕባበን ንምእላይ 2 ግዜ ብዝሒ ዘለዎ ናይ ወረቓቕቲ ባጤራ እናሕተመ ናብ ዕዳጋ ከም ዝዘርግሐ ዝተቐሰ እቲ ሓበሬታ ኣብቲ መጀመርያ ባጤራ ናቕፋ ሓደ ዓይነት ሕብሪ ዘለዎም ህዝቢ የደናግር ኣሎ ብዝብል ምክንያት ነቲ ናይ 50 ሚእትን ናይ ወረቐት ገንዘብ ካልእ ሕብሪ ዘለዎ ኣስታት 100 ሚልዮን ዝግመት ናቕፋ ተሓቲሙ ከም ዝዝርጋሕ ከም እተገብረ ኣዘኻኺሩ። ባጤራ ናቕፋ ኣብ 1997 ኣብ ዝተዘርግሐሉ እቲ ናይ ወረቐት ገንዘብ ሓደ ዓይነት ሕብርን ዓቐንን ስለ ዘለዎ ህዝቢ ኣየደናግርን ዶ ዝብል ፕሬዚዳንት ኢሳያስ ኣፈወርቂ ኣብ ዝሃቦ ምላሽ ገንዘብና ኣይኮነን ህዝቢ ህበይ እውን ክትልልዮ ትኽእል እያ ክብል ከም ዝመለሰ ኣይርስዓን። እንተኾነ ኣብ 10 ዓመቱ እቲ ገንዘብ ህዝቢ የደናግራሉ ብዝብል ምክንያት ናይ ዓቐንን ሕብርን ምፍልላይ ክግበረሉ ከም ዝወሰነ መንግስቲ ብወግዑ ኣዊጁ። ይኹን እምበር 10 ዓመት ዘገልገለ ባጤራ ብሕብርን ዓቐንን ህዝቢ ምድንጋር ፈጢሩ ተባሂሉ ካልእ ሕብርን ዓቐንን ዘለዎ ናይ ባጤራ ተሓቲሙ ጎኒ ንጎኒ እቲ ዝፀንሐ ባጤራ ምዝርግሑ ነቲ ብሰንኪ ዝቕባብ ዝተደልየ ብዝሒ ናይ ወረቐት ገንዘብ ንምእላይ ዝተገብረ ምንባሩ ዝትንተን። ድሕር ኢሉ እውን ብዘይተሓበረ መገዲ ተወሳኺ ባጤራ ተሓቲሙ ናብ ዕዳጋ ከም ዝተዘርግሐ እዩ ዝሕበር። ኣብዚ እዋን እዚ ድማ ብፍላይ መንግስቲ ኣጋጢምዎ ምስ ዘሎ ዋሕዲ ዶላርን ኣውሮፓን ዘጠቃለለ ናይ ወፃኢ ባጤራ መጠን ሸርፊ ናቕፋ ስለ ዘቕበበ ብዝሒ ዘለዎ ናይ ወረቐት ባጤራ ብምሕታም ናብ ዕዳጋ ከም ዝዝርጋሕ ምግባሩ ከም ዘድለየ ይግለጽ። ሃገራዊ ባንኪ ኤርትራ ዘለዎ ውህሉል ናይ ወፃኢ ባጤራ ኣብ ኣዝዩ ኣስጋኢ ደረጃ ስለ ዝወደቀ መንግስቲ ነቲ ብጽኑዕ ዝቋጽሮ ዝነበረ ናብ ኤርትራ ዝኣቱ ዶላር፣ ዩሮን፣ ፓውንድ ናይ እንግሊዝን ሪያልን ካልእ ባጤራትን ብመጠኑ ፍኑ ይሕድጎ ምህላው እውን ክፍለጥ ተኻኢሉ። ብፍላይ ኣብ ዝሓለፈ ሰሙን ዘውፅኦ ሓድሽ ኣዋጅ ናብ ኤርትራ ዝኣቱ ዝኾነ ሰብ ክሳብ 10,000 ዶላር ኤርፖርት ከይመዝገቡ ከእትዉ ከም ዝኽእሉ ብወግዒ ኣፍሊጡ እዩ። እዚ ድማ ነቲ ብጸሊም ዕዳጋ ኣብ ሃገራት ኣውሮፓን ኣሜሪካን ናብ ስድራ ቤታቶም ዝልእክዎ ገንዘብ ናብ ዱባይ፣ ጁባን ካምፓላን ጥራይ ይዘወር ዝብል ዝነበረ ናይ ወፃኢ ባጤራ ብቐጥታ ናብ ኤርትራ ከኣቱ ተባሂሉ ዝተገብረ እዩ። ኣብ ወፃኢ ዝነብሩ ኤርትራውያን ናብ ስድራ ቤታቶም ብሓዋላ ብጸሊም ዕዳጋ ዝልእክዎ ገንዘብ እቲ ናይ ወፃኢ ባጤራ ናብ ዱባይ፣ ካምፓላን፣ ኡጋንዳን ካልኦት ሃገራትን ክለኣኽ እንከሎ እቶም ነጋዶ ድማ ኣብ ባንክታት ኤርትራ ካብ ዝርከብ ሕሳቦም ናቕፋ እናውፅኡ ናብተን ስድራ ቤታት ከም ዘብፅሕዎ እዩ ዝንገር። መንግስቲ እውን ብመገዲ እዚ ጸሊም ዕዳጋ ኣቢሉ ናይ ወፃኢ ባጤራ ንምውህላል ሓያሎ ገንዘብ ዝሕውሉ ልኡኻት ኣብ ኣውሮፓን ኣሜሪካን ካልኦት ሃገራት ከም ዘዋፈረ ብተደጋጋሚ ይግለጽ ነይሩ እዩ። ኣብ ሂምቦላን ባንክታት ኤርትራን 100 ዩሮ 2,000 ናቕፋ ክሽረፍ እንከሎ ኣብ ጸሊም ዕዳጋ ግና ክሳብ 5,300 ናቕፋ ይሽረፍ ምህላው ዝተፈላለዩ ጸብጻባት የመልክቱ። ኣብዘን ዝሓለፈ 16 ኣዋርሕ ናብ ኤርትራ ዝበፅሐ መራሒ ሃገር ዘይምንባሩ ዞባውን ሃገራውን ተነጥሎ ዘጉልሕ ምዃኑ ዲፕሎማስየኛታት ገሊፆም። ኣብዘን ዝሓለፈ 16 ኣዋርሕ ናብ ኤርትራ ዝበፅሐ መራሒ ሃገር ዘይምንባሩ ኤርትራ ኣብ ዞባውን ሃገራውን ተነጥሎ ከም ዘነፅር ተርእዮ እዩ ክብሉ ካብ ዝቐረባ ናብ ስደት ካብ ዘምርሑ ዲፕሎማስየኛታት ንሬድዮ ኤሬና ኣብ ዝሃብዎ ሓበሬታ ገሊፆም። መራሕቲ ሃገር ናብ ሓንቲ ካልእ ሃገር ወግዓዊ ናይ ስራሕ ምብፃሕ ክፍፅሙ ሓደ ካብቲ ቀሊል መርኣያ ንጡፍ ዲፕሎማስያዊ ንጥፈታት ምዃኑ ዘዘኻኽሩ እቶም ዲፕሎማስየኛታት ኣብ ኤርትራ ግና ኣብዚ ዓመትን 4 ወርሕን ናብታ ሃገር ዝበፅሐ መራሒ ሃገር ከም ዘይነበረ ጠቒሶም። ብጉዳይ የመን ምስ መንግስቲ ኤርትራ ስልታዊ ዝምድና መስሪተን ካብ ዘለዋ ሃገራት ዓረብ እንተኾና ዛጊት ናብ ኤርትራ ወግዓዊ ናይ ስራሕ ምብፃሕ ዝፈፀመ መራሒ የለን። በንጻር እዚ ፕሬዚዳንት ኤርትራ ኣቶ ኢሳያስ ኣፈወርቂ ኣብዚ ዝሓለፈ ኣስታት 2 ዓመታት ናብ 5 ሃገራት ጥራይ ንሳተን ድማ ስዑድ ዓረብን፣ ሱዳን፣ ቀጠርን፣ ሕቡራት ኢማራትን ግብፅን ምብፃሕ ከም ዘካየደ ኣመልኪቶም። ይኹን እምበር እዚ ድማ ሃገራት ዓረብ ንኤርትራ ንስልታዊ ረብሓ ኣንጻር የመን ንኽጥቀመላ ካብ ዘለወን ድሌት ዝነቐለ እንተዘይኮይኑ ምስቲ መንግስቲ ስትራቴጂካዊ ዲፕሎማሲ ዘለወን ከም ዘይኮነ ኣረዲኦም። ፕሬዚዳንት ኢሳያስ ቅድሚዚ ናይ የመን ኩነታት ናብ ስዑድ ዓረብ ብወግዒ ናይ ስራሕ ምብፃሕ ንኣስታት 10 ዓመታት ዝኸውን ተደጋጋሚ ሕቶ የቕርብ ከም ዝነበረ ዝሓበረ ዲፕሎማስየኛ ኤምባሲ ኤርትራ ኣብ ስዑድ ዓረብ ነበር። ድሕሪ ናይ የመን ኩነታት ኣብ 2015 ግና ነቲ ፕሬዚዳንት ምስ ንጉስ ሳልማን ንኽራኸብ ከም ዝተኻእለ እዩ ዝጥቀስ። ኣብዚ ዓመትን 4 ወርሕን ናብ ኤርትራ ወግዓዊ ምብፃሕ ዝፈፀመ መራሒ ሃገር የለን ጥራይ ዘይኮነ ፕሬዚዳንት ኢሳያስ እውን ኣብ ኣስታት 2 ዓመት ካብዘን 5 ሃገራት ዓረብ ወፃኢ ኣብ ኣህጉርና ኣፍሪቃ ይኹን ኣብ ካልእ ክፍሊ ዓለም ናብ ዝርከባ ሃገራት ወግዓዊ ናይ ስራሕ ምብፃሕ ከካይድ ዘይረኣየሉ ምክንያት ግዳይ ዞባውን ሃገራውን ተነጥሎ ኮይኑ ስለ ዘሎ ምዃኑ እዮም እቶም ዲፕሎማስያኛታት ዝሕብሩ። ናብ ኤርትራ ዝበፅሐ ናይ መወዳእታ መራሒ ሃገር ኣሚር ቀጠር ሼክ ተሚም ሓመድ ቢን ከሊፋ ኣልታኒ ኮይኑ ኣብ ታሕሳስ 2015 እዩ።
ኣባላት ፓርላማ ብሪጣንያ ብሰሉስ 28 መጋቢት ኣብ ጉዳይ ኤርትራ ዘተኮረ ዘተ ኣካይዶም እቶም ኣባላት ፓርላማ ካብ ተቃወምትን ደገፍትን መንግስቲ ኤርትራ ሲቪካዊ ማሕበራትን ተጣበቅቲ ሰብኣዊ መሰላትን ፍሊት ልእኽቲ ሕቡራት ሃገራት ኣብ ኩነታት ሰብኣዊ መሰላት ኤርትራን ካልኦትን ዝርከብዎም ዝተፈላለዩ ወገናት ብምዕዳምዮም ነቲ ዘተ ኣካይዶሞ ብምግባር ሰብኣዊ መሰላት ተኸሲሱ ዝርከብ መንግስቲ ኤርትራ ዜጋታቱ ኣብ መላእ ዓለም ብፍላይ ድማ ኣብ ሃገራት ኣውሮፓ ብብዝሒ ዕቁባ ይሓቱ ምስ ምህላዎም ሃገራት ኣውሮፓ ኣብ ጉዳይ ኤርትራ ዝተፈላለዩ ዘተ ከካይዳ ፀኒሐን እየን ኣቀዲሙ እውን ኣባላት ፓርላማ ጀርመን ሆላንድ ፈረንሳይ ስዊዘርላንድ ተመሳሳሊ ናይ ዘተ መኣዲ ከም ዘካየዱ በብእዋኑ ተገሊጹ እዩ ካብ ጉድል ወተሃደራዊ ዕስክርና ከቢድ ምግባር ሰብኣዊ መሰላትን ብምህዳም ባሕርን ሰሃራን ሰጊሮም ኣብ ሃገራት ኣውሮፓ ዕቁባ ናይ ዝሓቱ ዘለዉ ብዝሒ ኤርትራውያን ስደተኛታት ምስ ቀዳሞት 5 ሃገራት እዮም ዝስርዑ መንግስቲ ኤርትራ ተወሳኺ ናይ መጓዓዝያ ነፈርቲ ንምሽማት ምስ ቻይና ይዘራረብ መንግስቲ ኤርትራ ኤምኤ3 ዝዓይነትን ንኣሽቱ ናይ መጓዓዝያ ነፈርቲ ንምሽማት ምስ ቻይና ይዘራረብ ከም ዘሎ ተሓቢሩ እቲ መንግስቲ ኣቀዲሙ ዝሸመተን ኣስታት 67 ዝሕዛ ክልተ ተመሳሰልቲ ነፈርቲ ካብን ናብን ኣስመራ ባፅዕን ዓሰብን ውሽጣዊ ኣገልግሎታት ንምሃብ እኳ እንተተመደባ ብዘጋጥመን ዘሎ ተደጋጋሚ ቴክኒካዊ ፀገማት ግና ብዙሕ እዋን ግራውንድ ይኾና ከም ዘለዋ እቲ ዝበፅሐና ሓበሬታ ተወሳኺ ይምልክት እተን መንግስቲ ኤርትራ ንውሽጣዊ በረራታት ቀመለን ዘሎ ስራሕት ኩባንያ ሺኣን ናይ ቻይና ዝኾነ ነፈርቲ ንናይ ህዝቢ መጓዓዝያ ከገልግላ በአህጉራዊ አቪዬሽን ዝተኸልከላ እየን መንግስቲ ኤርትራ ካብ ግብፂ ብኽራይ ዘምፅኣ አንቶኖቭ ዝዓይነታ ነፋሪቱን ኣብ ተመሳሳሊ ኣገልግሎት ከም ዘላ እዩ ዝንገር እቲ መንግስቲ ኣቀዲሙ እውን ካብ ዩክሬንን ኣርማንያን ብዘምፅአን ኣየር ባስ ዝዓይነተ ነፈርቲ ንመገዲ ኣየር ኤርትራ ንምብርባር ዝገበሮ ፃዕርታት ከምቲ ዝድለ ከድምዕ ከም ዘይከኣለ ይግለጽ زخبركم سمعتنا من معزز بلنا مزينات زيوم منيرهم مسترفوا مدبات كحرقكم سنة صالحيت أمنا نفيقكم سدراي يسنك بنلو نفق سدرا بيتي نفق علقو نفق سدرا بيتي أمنا نفيقكم سدراي أبيت زفكركم سدراي مفكركم وحدكم اترف تفليكم من سايكل لكم كوازنا فيكم لساني يقلصون أهيت لبي زبلكم أهيت منيتي حسابي أهيت كتوني تفقكم أهيت عدي زفكركي روحي مفكرك وحدكي اترف تفليكي من سايكل لكم كوازنا فيكي لساني يقلصون أهيت لبي زبلكي أهيت منيتي حسابي أهيت كتوني تفقكي أهيت ولادي طيبه أو فقري ملأخ مريت لأخت فطاري عم كل بغي وكيان صناي فقري تكباراتي فرلوه بحري كندي مسكر تحت وفكبدغي كندي مغري تلقس لسانكي كندي صنعات تزنتو شمتغي كندي حبن كفر محتصنكي كندي تسفات عدل هيوتكي كتهبي له فكيرون عخي كم تزفت وكا أبوي مفكرك وحدك اترف تفليكا مسايك اللقا قوازنا فخاكا لساني يقلصوني أهيت لبي زبلكا يهيت منيتي حسابي أهيت كتوني تفقكا أهيت بزح زفكركم ولدي فقرك وحدكم اترف ريحيقكم كلغوا باوكي زي تسميكم لساني يقلصوني أهيت لبي زبلكم أهيت منيتي حسابي أهيت كتوني تفقكم أهيت كبار لي فقراك ولدي ناي هوتي مرحت من قدي كل
كله حلفايو إلكمني أأمنكم دم بزبتكمني زواهل القوة مبتعلني والتقغنكم كبعني سامانا يتعرفون كحزني صلاتكم ودرو يفليني مرقني مرقا ولادي كبرها الليلة يود من قدي فقورة دعوتي نبرانا يجزنا زعلفنا يوهي ودنا في غي زي كون بين اللوني بيحكي من رجال لقو حالياتكم فقركم لساني غي انت يدخون لكم دكي مفقر داقي وحداكم اترف تفليكم ابحق فوي كلهم زنفقاكم وليد كافت النوم تبهي لك دميكم هاي هاي حبل ولاي هاي نفقر تديكم هاي علن الجزي نفقد تصنفني مخال سئنو كل تنقينكا هاتي القغيد متني كم شام دحراي بعيني قريحكم سدراي نفق اللقو حسب اللقو بأقوم فقرات سدراي كي تشكروا كي يحمقكم نبرا كي يهلو تصقم أنا خلقو أبعالم نفسي يرحكو أحي قطعلو أحي قلبي بأقوم أحي تقازي ولو أحي لبي مساقوم أحي يواقع له أحي باقي مساقوم أحي أسافي ولو أحي علني قزي نفقد تصنفني مخال سئنو كل تنقينكا هاتي القغيدة متني كم شام دحراي بعيني قريئكم سدراي نفق اللقو حسب اللقو بأقوم فقرات سدراي كي تشكروا كي يحمقكم نبرا كي يهلو تصقم أنا خلقو أبزعاد نفسي يرحكو أمي قوتهلو أهي قلبي بأقوم أهي تنازلو أهي لبي مساقوم أهي يواقع له أهي باقي مساقوم أهي نسافر أهي نفيقكم سدراي نفيقكم منبر نفيقكم سدراي يسنك من اللو نفق سدرا بيتي نفق علقو نفق سدرا بيتي أمنا نفيقه نفيقكم سدراي أمنا نفيقه نفيقكم سدراي مرجعنا هقدف አይኮነን ቅድሚ ናጽነት ዝነበረ ፖለቲካዊ ኣሰላልፋ ኤርትራውያን በቲ ሓደ ወገን ናይ ግዳም ገዛእቲ በቲ ካልእ ወገን ድማ ኤርትራውያን ተገዛእቲ ነይሩ እዚ ኣሰላልፋ ፍጹም ተሪር እቲ ቃልሲ ከዓ ኣብ መንጎ ገዛእን ንመግዛእቲ ስዒሩ ንናጽነት ዝበህግን ነይሩ እዚ ንጹር ኣሰላልፋን ቀዳማይ ምዕራፍ ሸትኡ ዘመዝገበን ህዝብና ከም ታሪኹ ዓቂቡ ዘሎን ስለ ዝኾነ ኣብዚ ሎሚ ኮይና ብዙሕ ክነዘንተወሉ ኣድላይ ይኮነን ሎሚ ዘሎ ሰላልፋ ግን ካብቲ ናይ ሽዑ ብመንጽርቶም ተሰለፍቲ ዝተፈላለየ እዩ እቲ ዝፈላለ ዘሎ መሰረታዊ ሕቶውን ከምኡ ዝተፈለየ እዩ ኣብ መሰረታዊ ትሕዝትኡ ግና ዘይሩ ኣብ መንጎ መሰል ዝነፍግን ንመሰሉ ዝሓትትን ዘሎ ወጥሪ ስለ ዝኾነ ተመሳሳልነት ኣለዎ ሎሚ እቶም ኣብ ክልቲኡ ተጻራሪ መስመራት ተፋጢጦም ዘሎ ወገናት ኩሎም ኤርትራውያን እዮም
በቲ ሓደ ወገን ወፃዕ ህግደፍ በቲ ካልእ ድማ ተወፃዕ ህዝቢ ኤርትራ ዕምቆት ናይ ትፍልሊ ኣብ ክሊ ሃገራዊ ናጽነት ኤርትራ ናይ ኩሉ መሰላት ምንፋግን ኩሉ መሰላት ክረጋገጸልካ ምሕታትን እዩ ህዝቢ ኤርትራ ኣብ ናጽ ሃገሩ ኩሉ መሰላቱን ልዕልኑን ክረጋገጸሉ ይሓትትን ሕቱ ኣብ ግብሪ ንምውዓል ይቃለስና ኣሎ ብኣንጻሩ ጉጅለ ህግደፍ ንኩሉ ናይ ህዝቢ መሰላት ሓቂዒቡ ብምኽሓድን ኣብ ትሕቲ ዘየገላብጥ ዝበልኩኻ ጥራሕ ግበር ክገዝእ ህርዲ ግብላ ኣሎ ነዚ ኣብ ግብሪ ንምውዓል ዝጥቀመሉ ሜላታት ዝፍጽሞ በደላትን ብዙሕ ኣጉዕሲ ምዃኑ ህዝቢ ኤርትራውን ስለ ዝፈልጦ ኣብ ምዝርዛሩ ብዙሕ ኣድላይነት የብሉን ብሰሪ ስርዓት ህግደፍ ዝኽተሎ ፍጹም ጨቋኒ ኣገባብ ህዝቢ ኤርትራ ኣብ ገዛእ ሃገሩ ተወዲቡ ከምዚ ዝደሊ ክብል ኣይከኣለን እዚ ዘይምኽኣሉ ከዓ መባእታዊ ውፅኢት መላኺ ባህሪ ግደፍ እዩ ምስ እዚ ዝኩሉ ጭካኔ ህግደፍ ግና ወፅዓ ክሳብ ዝሃለወ ኣንጻር ወፅዓ ዝስለፍ ኣካል ክህሉ ባህርያዊ ስለ ዝኾነ እነሆ ህዝቢ ኤርትራ ካብ ምቁዋም ዓዲ ይወዓለን ክሳብ ዝዕወትካ ክቕፅል እዩ ኣበይ ኮይኑ ቃውን ድማ መልሱ ንሓታቲ ንጹር እዩ ኣብ ኩሉ እቲ ጉጅለ ህግደፍ ዘይውንኖን ዘይቆፃፀሮን ከባቢ ካብ ኤርትራ ወፃኢ ተወዲበን ዝቃለሳ ዘለዋ ውድባት ሰልፍታትን ማሕበራትን ከዓ ናይዚ ኣብነት እየን ህዝቢ ኤርትራ እንዳሓሰቦን ክዛረበሉን እናደለየን መድረኽ ስለሰኣነ ዘየልዕሎ ዛዕባታት ከዓ በዘን ዝተጠቕሳ ውዳበታት ይንፀባረቕ ኣሎ ስለዚ ተቃውምቲ ውድባት ኤርትራ እቲ ዘጋጠመን ድኽመታትን ሕፅረታትን ገዲፍካ ምርጫን ምስ ህዝቢ ኤርትራ እምበር ምስ ህግደፍ ከም ዘይኮነ ንጹር እዩ ኣብዚ እዋን እዚ ምስቲ ፖለቲካዊ ቃልሲ ኣብ ኤርትራ እንዳሓየለ ምምፅኡን ውድቀት ህግደፍ ዘይተርፍ ምዃኑ መመሊሱ ምዕቋኹን ናይ ኣሰላልፋ ሓላፍ ዘላፍ ይረአዩ ብዙሓት ናይ ህግደፍ ወገን ዝነበሩ ምስ ህዝቢ ምዃን መሪፆም ናብ መሳርዕ ተቃውሞ ዝመፁ ኣለዉ ኣዝዮም ውሕዳት ንፖለቲካዊ ሃለዋት ሃገርና ብግቡእ መዚኖም ንነዊሕ ዓመታት ፀረ ህዝቢ ዝበሉን ኣንጻሩ ዝቃልሱን ዝነበሩ ሕጂ ከዓ ምስ ህዝቢ ዶ ምስ ህግደፍ ኣብ ምውሳን መጻኢ መጻጻይ ክብሉ ይንፀባረቕ ኣሎ ገለገለ በጃ ህዝቢ ኤርትራ ተመሲሎም ወፃዕ ህግደፍ ዘቃልዑ ዝነበሩ ትካላት ቃና ቀይሮም ተበጀውቲ ናይቲ ጉጅለ ክኾኑ ዝደናደርሉ ኩነታት እውን ንዕዘብ ኣለና እቲ ኣዝዩ ዘገርም ድማ ንህግደፍ ምዳእ ጥራሕ ዘይኮነ ንደንበ ተቃውሞ ካብ ምንቃፍ ሓሊፎም ክሳብ ተቃውሞ ዝበሃል ኣየድልን እዩ የለን ድማ ዝብሉን ነቲ ሜዳ ብዘይተወዳዳሪ ህግደፍ በይኑ ክዕንድረሉ ከረክብዎን ዝህቅኑ ወገናት እውን ንዕዘብ ምህላውናን እዩ እንተኾነ እዚ ብዙሕ ዘተሓሳስብ ኣይኮነን ወፅዓ ክሳብ ዝሃለወ ኣንጻር ወፅዓ ዝስለፍ ተቃውሞ ክህሉ ድማ መጎታዊ እዩ ስለ ዝኾነ ድማ ምናልባት ኣብ ከምዚ ኣብ ደንበ ተቃውሞና ዘጋጥም እቶም ናይ ተቃውሞ ተዋሳእቲ ኣብ ዝተወሰነ መድረኽ ግዝያዊ ምድኻም ክረአ ይከኣል እዩ ናይዚኦም ምድኻም ግና ተቃውሞ የለን ወይ ኣየድልን ናብ ዝብል መደምደምታ ክወስድ ኣይክእልን ኣብ ኤርትራ ተቃውሞ ዝዕድም ወፅዓ የለን ባህልቲ እንተኮይኖም መንገዶም ዘተዓዛዝብ ይኸውን ህዝቢ ኤርትራ ድማ ጽባሕ ናይ ለውጢ ፀሓይ ምስ በረቐት ባዕሉ ክዕቦም እዩ ኣብ ኤርትራ ዝገዝእ ዘሎ ጉጅለ ክሳብ ክንደይ ጨካን ዘይፈትሓዊ ኢደወነናዊ ብውልቃዊ ብድዕ ዝዝወር ዝተነፀለን ኩሉ መሰረታዊ መሰላት ዝገህስን ምዃኑ ክርዳእን ዝደሊ ብሩህ እዩ ህዝቢ ኤርትራ ኮነ ሕብረተሰብ ዓለም ልቢ ዝልቦም ከም መንግስቲ ከም ዝፈልጥዎ ዘዳዲ ይኮነን ካብዚ ናይ ክሳድ ንላዕሊ ሚዛን ነቒሎም ገለ መንግስታት ተወከልቶምን ናብ ኣስመራ እንትተላእኩ ወይ ንገለ ሓለፍቲ ናይቲ ጉጅለ ንኤርትራ ከም ሃገር ንዘይምግላላ ናብ ገለ ዞባዊ ወይ ዓለምለኻዊ መድረኻት እንተዓደመዎም ኣብኡ እንተመደሩ ነዚ ከም ናይ ህግደፍ ምሕያል ወይ ተቐባልነት ምርካብ ምልክት ዝርእይዎ እንተሃልዮም ጉጉያት እዮም ኣብ ኤርትራ ተቃውሞ ዘይህሉን ርእሱ ኣቕኒዑን ህዝባዊ ተቐባልነት ኣጥርዩ ዘመሓድር መንግስቲ ዝህሉን ወፅዓ ክውገድ እንከሎ ጥራሕ ምዃኑ ህግደፍ ባዕሉ እውን ኣይስሕቶን እዩ እንተኾነ ህግደፍ ኣብ ድነ ጭቆና ተሓቢኡ ጥራይ እዩ ክነብር ዝደሊ እዚ ናይ ወፅዓ ድነ ከይቅላዕ ድማ ክሳብ ውድቀቱ ትልኽ ክብል ናይ ግድን እዩ ኣብዚ መን ይዕወት ዝውስን ከዓ ብፅንዓት ህዝቢ ኤርትራን ናይቶም ካብ ወገን ህግደፍ ወገን ህዝብና መሪፅና ንቃለስ ዘለናን እዩ ዝኸበርኩም ሰማዕትና ናይ ልምዓት መደባትና ኣብዛዚምና ኣለና ሰናይ ቅነ